ሰላም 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 ክቡራት ተኸታተልትና፣ ሎም መዓልቲ ምሳኹም ዘለኹ ተስፎም እየ ካብ ጠቓሚ ሜድያ። ቅድሚ ናብታ ርእስቲ ምሕላፈይ ግና መጀመርታ ኣጋይሽ ተደኣሃንኩም ላይክ፣ ሳብስክራይብ ክትገብሩ ብኽብሪ ይዕድመኩም። ነታ ናይ ኖቲፊኬሽን ቃጭል ምልክት ዘለዋ ከኣትውዋ ንዝመጽእ ሓድሽ ቪድዮ ቀጻሊ ተኻፈልቲ ኣብ ግዚኡ ምእንቲ ክትረኽብዎ ከዘኻኽረኩም ይፈቱ። ነቶም ኣባላት ናይዚ ቤት ዝኾንኩም ከዓ እንኳዕ ብደሓን መጻኹም ክብለኩም ደስ ይብለኒ። ቀጺለ ከዓ ኩልኻትኩም ጠቐምቲ ምዃንኩም እናኣዘኻኸርኩ ናብ ሓሳበይ ክኣትየ። ለመዓልቲ ብዛዕባ ስድራ ቤት እየ ሒዘልኩም መፅእ ዘለኹ። ኣብ ሓንቲ ስድራ ቤት ንደቅና ከመይ ጌርና ቋንቋ ኣደ ብቐሊሉ ከም ዝመልክዎ ወይ ከም ዝኽእልዎ ጌርና ከመይ ጌርና ክንዕብዮም ንኽእል እየ ክዛረብ ደልየ። ብመሰረቱ ብዛዕባ ቋንቋ ኣደ እየ ክዛረብ ደልየ ማለት እዩ። ምናዳ ምናዳ ኸ ነዞም ካብ ሃገርና ወፃኢ ንነብር ዘለና ወለዲ ቆልዑ ዘለውና ኣብ ቋንቋ ኣዲኦም ነቶም ቆልዑ ክንምህሮም ሓላፍነታዊ ግዴታ ኣለና፣ ግዴታዊ ሓላፍነት ኣለና ማለት እዩ። ምኽንያቱ ኩሉ ግዜ ቋንቋ ኣደ ምስ መንነት፣ ምስ ባህሊ፣ ምስቲ ሕብረተሰብ ስለ ዝኸይድ ኣዝዩ ኣዝዩ ኣገዳሲ ኮይኑ ይርከብ። ንስኻ ኣብ ወፃኢ ኮይንካ ደቅኻ ትዕቢ ተሊኻ፣ ስድራኻ ኸ ኣብ ዓዲ ተዳሃልዮም ደቅኻ ምስ ስድርኦም፣ ምስ ኣባሓጎኦም፣ ምስ ዓባዮም፣ ምስ ሓወቦታቶም፣ ምስ ኣኮታቶም፣ ኣሞታቶም፣ ምስ ኩሉ ኮታ ቤተሰብ ክራኸቡ እንከለዉ ቋንቋ ኣዲኦም እንተዘይጸኒሕዎም ኣዝዮም ስለ ዝጽገሙ ንደቅኻን ነቶም ቤተሰብካን ኣሸጋሪ ስለ ዝኾነ እቶም ደቅኻ ኸዓ ሕማቅ ክስምዖም ይኽእል። ብዓብዩ ግን እቲ ባህሎም ከም ዝግባእ ገይሮም ኣይርድእዎን፣ መንነቶም እውን ከጥፍኡ ይኽእሉ። እንዳዓበዩ ምስ መፁ ኸዓኒ እዚ ናይ ኣይደንቲቲ ክራይሲስ ዝበሃል ምስ ቋንቋኻ ዘይምፍላጥ ኣብቲ ዝፀንሑ ሕብረተሰብ ናቱ ኣካል ናቱ ክፋል ኮይኑ ክስምዖም ይጸንሕ እሞ ኣብ ዝተወሰነ ደረጃ ምስ በፅሑ ግና ብመሓዙቶም ፒር ፕሬሸር ዝበሃል እዚ ናይ ምሕዝነት ጽልዋ ንሳቶም ደቂ ዓዲ ከም ዘይኮኑ ክርድኦም ምስ ጀመረ ሽዑ ዝጽግዕዎ መንደቕ ወይ ድሕረ ባይታ ስለ ዘይጸንሖም ናይ መንነት ቅልውላው ክሕዞም ይኽእል እዩ ማለት እዩ። ስለዚ ካብዚ ኩሉ ነገራት እዚ ንኽንወፅእ ኣቐዲምና እቶም ደቅና ቋንቋ ኣዲኦም ክመልኩ ክኽእሉ ክንገብሮም ክንክእል ኣለና። ቋንቋ ኣዲኦም እንተኽኢሎም ኩሉ እቲ ፓኬጅ ሽዑ እቲ ባህሊ፣ መንነት፣ እቲ ናትካ ዝስምዓካ ሃገራውነት እዩ፣ ካልእ ካልእ ነገራት ምስኡ ስለ ዝመፅእ ቋንቋ ኣደ እንተተዓዊትና ኣብ ደቅና ተዓዊትና ኣለና ማለት እዩ። ስለዚ ካብቲ ዘንበብክዎ ኣብ ናተይ ቤተይ ከዓኒ ክሳብ ሕጂ ሰለስተ ቆልዑ የዕብየ ኣለኹ። ኣብኡ ምስ ተጠቐምኩሉ ስትራተጂ ዕዉት ኮይኑ ስለ ዝረኸብክዎ ደቀይ ቋንቋ ኣዲኦም ብዘይ ጸገም ክዛረቡ፣ ወዲ 9 ዓመት ዘሎ ወደይ ቋንቋ ኣዲኦ ክዛረብ፣ ክጽሕፍ፣ ከንብብ ዝኽእል ቆልዓ ኮይኑ ስለ ዘሎ ካብኡ ተበጊሰ እየ ክዛረብ። ዘንበብክዎ ከዓ ብዛዕባኡ እንታይ ይብሉ ካልኦት ሪሰርቸርስ ከዓኒ ኩሉ ሓዋዊሰ እየ ክዛረበኩም ማለት። ስለዚ ቀዳመይቲ ነገር እንታይ እያ? ከም መትከል ክትሕዝዋ ዘለኩም ወይ ክንሕዛ ዘለና ኩሉ ግዜ ኣብ ገዛና ሓደ ቋንቋ ክዝረብ ክኽእል ኣለዎ። ምናዳ ምናዳ ክልቴኻ ኣቦን ኣደን እንተ ደኣ ሓደ ኮይኑ ቋንቋኻ እቲ ናትካ ቋንቋ ኣብቲ ቤት ንሱ ክገዝእ ክኽእል ኣለዎ። ካልእ ቋንቋ ክትጥቀም ኣገዳስነት የብሉን። ምኽንያቱ ንስኻ እንታይ ኢኻ ትገብር ዘለኻ? እቲ ዕላማ ነቲ ናትካ ቋንቋ ጥራይ ኣብቲ ገዛኻ ምጥቃምካ ነቶም ውሉድ፣ ነቶም ደቅኻ ማለት እዮም፣ ኣብቲ ገዛ ምስ መፁ ዝስምዕዎ ቀጻሊ ሓደ ዓይነት ቋንቋ ምእንቲ ክኾነሎም ኩሉ ግዜ ቆልዓ ከዓኒ እቲ ዝመልኦ እዩ ዘውፅእ ማለት እዩ። ስለዚ ኣብ ገዛና እንተ ደኣ ኩሉ ግዜ ምስ ውሉድና፣ ምስ ደቅና ቋንቋና ጥራይ ንዛረብ ኮይንና ነቲ ቋንቋ ኣደ ክሕዝዎ ኣይጽገሙን እዮም። እዚኣ እታ መጀመርታ ዝብላ ማለት እዩ። ኣብቲ ቤት ዝዝረብ ቋንቋ ሓደ ክኾን ኣለዎ ኩሉ ግዜ። ካልኣይ ከዓ ንውሉድካ ከተዘራርቦ ከለኻ ከም ንዓቢ ጌርካ ተዘራርቦ ክትክእል ኣለካ። ምኽንያቱ ኣብ ናትና ሕብረተሰብ፣ ኣብ ናይ ትግርኛ ተዛረብቲ ሕብረተሰብ እንታይ ትርኢ ማለት እዩ? ነገራት እቲ ቆልዓ ብጌጋ ካውፅኦም ይጅምር እሞ በቲ ንሱ ዘውፅኦም ብጌጋ ከዓ ንስኻ ኸ ንኡ ከምኡ ጌርካ ትደግሞ ማለት እዩ። ንኣብነት እቲ ቆልዓ ጽቡቕ ክብል ጅቡዕ እንተኢሉ ንስኻ ኸ ጅቡዕ ትብሎ እሞ ነቲ ጽቡቕ ምባል ምኽኣሉ ይስእን። ምኽንያቱ ንስኻ ነቲ ንሱ ጌጋ ዘውፅኦ ቃል ትሰምሮ ስለ ዘለኻ ቁኑዕ ይመስሎ እሞ ብኡ ክቕፅል ይኽእል ማለት እዩ። ስለዚ እቲ ቆልዓ ጸያፍ ክኸውን ይኽእል። ስለዚ ከም ንዓቢ ጌርካ ክትዛረቦ ከዓኒ ኣዝዩ ኣገዳሲ እዩ። እቲ ቀዳመይቲ እንታይ ኢለኩም ኣለኹ? ኣብቲ ገዛ ሓደ ቋንቋ ክዝረብ ክኽእል ኣለዎ። ምናዳ ከዓኒ ክልቴኻ ኣቦን ኣደን ሓደ ቋንቋ ተሊካ እቲ ቋንቋ እቲ ጥራይ ኣብቲ ቤት ክዝረብ ክኽእል ኣለዎ። ሕጂ ብዛዕባ ትግርኛ ንዛረብ ስለ ዘለና ክልቴኻ ትግርኛ ተዛረብቲ ተኾይንካ ኣብቲ ቤት ትግርኛ ጥራይ ትዛረብ ኣለካ። ካልኣይቲ ኸ እንታይ ይብል ኣለኹ? እቲ ቆልዓ ብዘውፅኦ ጌጋ ቃል ዘይኮንና ደጊምና ክነስምረሉ ዝግባአና ተጋጊኻ ከይበልና ፅቡቕ ምስ በለ ጅቡዕ ምስ በለ ንሕና ኸ ፅቡቕ ክንብሎ ክንክእል ኣለና። ከምኡ ማለት እዩ። እቲኣ ካልኣይቲ እንታይ እያ? ከም ንዓቢ ጌርካ፣ ስሩዕ ዝኾነ ቃላት፣ ስሩዕ ዝኾነ ዘረባ ምስቲ ቆልዓ ክትዛረብ ክትክእል ኣለካ። እቲኣ ሳልሰይቲ ከዓኒ ኣዝያ ኣገዳሲት ኮይነ ዝረኸብኳ ኣብ ናትና ስድራና ማለት እዩ፣ ኣብ ገዛና ኣብዚ ናተይ ቤት፣ ፅንፅዋይ ማለት እዩ። ነቶም ደቅኻ ክድቅሱ ከለዉ ወይ ከዓኒ ኣብ ናይ ምሸት ብሓንሳብ ኣብ ሳሎን ኮፍ ትብለሉ እዋን፣ ፅንፅዋይ ክትዕልሎም ክትክእል ኣለካ። ወላ ሪሰርቸርስ ከም ዝብልዎ ኩሉ ግዜ ስቶሪ ቴሊንግ ሓደ ስትራተጂ፣ ሓደ ታክቲክ ናይ ንቆልዑ ቋንቋ ትምህረሉ ብዙሕ ቃላት ኣብቲ ስቶሪ፣ ኣብቲ ፅንፅዋይ፣ ኣብቲ ትነግሮም ታሪክ ብዙሕ ዓይነት ቃላት ስለ ዘሎ ነቶም ቆልዑ ሓደ መሳጢ ይኸውን፣ ንኦም ይስሕቦም። ዝስሕቦም እንተኮይኑ ከዓኒ ኣቓልቦ ገይሮም ክሰምዑኻ ይኽእሉ። ኣቓልቦ ገይሮም ተሰሚዖም ከዓኒ ብዙሕ ቃላት ኣብ ውሽጦም ኣብ ኣእምሮኦም ክዓቑሩ ይኽእሉ። ሽዑ ሰብ ከ ኩሉ ግዜ ኣብ ውሽጡ ብዝመልአ እዩ ዝዛረብ ማለት እዩ። ስለዚ ኣብ ውሽጦም ምስ መልእዎ ኣብ ገለ ግዜ ሽዑ ክጥቀምሉ ኣይፅገሙን ማለት እዩ። ተሳሰይቲ እንታይ ኢለኩም ኣለኹ? ስቶሪ ቴሊንግ ወይ ከዓ ፅንፅዋይ ኣብ ገዛኻ። ሕጂ እዚ ፅንፅዋይ ብክልተ መገዲ ክኸውን ይኽእል እዩ። ኣብኡ ከለኻ ብትረኻ ብኣፍካ ጥራሕ ክትነግሮም ትኽእል ኢኻ፣ ወይ ከዓ መፅሓፍቲ ረኺብካ መፅሓፍቲ ከተንብበሎም ትኽእል ኢኻ። ሕጂ ኣነ እንታይ ይገብር ኣብ ቤተይ እንተኢልና፣ ናይ ትግርኛ ናይ ፅንፅዋይ መፅሓፍቲ ዝረኸብክዎ ካብኡ የንብበሎም። ብካልእ ቋንቋ ብእንግሊሽ፣ ብሽወደን፣ ብካልእ ዝተፃሕፈ ቋንቋ ከዓ ረኺበ ከዓ ንኡ ከዓ ናብ ትግርኛ እናቐየርኩ ብትግርኛ ገይረ ነቲ መፅሓፍ ባዕለይ መጀመርታ የንብቦ፣ ሽዑ ናብ ትግርኛ ቀይረ ከዓ ይነግሮም። ንኦም ብዝምስጦም መገዲ ገይረ ስለ ዝነግሮም ከዓ ኩሉ ግዜ፣ ምናዳ ምናዳ ምሸት ምሸት ይፅበይዋ ማለት እዮም። ኣነ ክመፅእ ከለኹ ካብ ስራሕ ንሳ ሓንቲ ከም ስራሕ ገይሮም ይወስድዋ፣ ይፅበይዋ ማለት እዮም። ባባ ፅንፅዋይ ክነግረና ኢሎም፣ ብሃንቀውታ ዝፅበይዋ ዓይነት መደብ ትኾነሎም ማለት እዩ። እቲ ራብዓይ ከዓ፣ ኣልፋቤት ክትምህሮም ክትክእል ኣለካ ባዕልኻ ማለት እዩ። ወይ እቲ ሰብኣይ ወይ እታ ሰበይቲ ከም ኩነታቶ ማለት እዩ። መን ዝያዳ ኣብኡ ንፉዕ ይኸውን ወይ ከዓ መን ዝያዳ ኣብ ገዛ ግዜ የሕልፍ ምስኦም፣ ምስ ስራሕ ኣብ ግምት እቲኻ እቲ ዝያዳ ምስኦም ግዜ ከሕልፍ ዝኽእል፣ ፊደላት ትግርኛ ክምህሮም። መጀመርታ ምንባብ ጥራይ ክትምህሮም ትኽእል ኢኻ። ድሓረይ እንዳፀናሕካ ከዓ ኢዶም ክፀርብ ምስ ጀመረ ከዓ ምፅሓፍ ክትምህሮም ትኽእል ኢኻ ማለት እዩ። ስለዚ ብቐፃሊ ፅንፅዋይ እናነገርካ ብቐፃሊ ከዓ ነቲ ፊደላት እናንበብካሎም፣ ሕጂ ንፊደላት ከተንብበሎም ከለኻ እንታይ ኢኻ ትገብሮም ዘለኻ? እቲ ኣደማምፃ ናይ ፊደላት ትግርኛ ኣብ ኣእምሮኦም ኣብ ሓሳቦም ከም ትሰርፅ ኢኻ ትገብሮ ዘለኻ ቀፃሊ ኣተንብበሎም ከለኻ። ሽዑ ኣብ ዝተወሰነ ግዜ ዕድመ ምስ ወሰኹ ከዓ መፅሓፍ ከተላምዶም ከለኻ ከዓ፣ ነቲ ኣደማምፅኡ ዝፈልጥዎ ብፅሑፍ ከዓ ከላምድዎ ከዓ ትገብሮም ማለት እዩ። እዚ ልክዕ እዩ። ፃዕሪ ትግሃት ዝሓትት እዩ። ኣብ ሓፂር ግዜ ዝኾን ነገር ኣይኮነን። ንነዊሕ ግዜ ከዓ ክትፅበ ክትክእል ኣለካ ማለት እዩ። እዚ እውን ኣነ ኣብ ቤተይ ብዝገበርኮን፣ መፅናዕቲ ብዝድግፎን መንገዲ ሪሰርቸርስ ከም ዝብልዎ ማለት እዩ። ኣንቢበ ዝረኸብኮ ካብ ጉግል እንኮላይ ነቲ ሓሳብ ይድግፎ እዩ ማለት እዩ። ስለዚ፣ እዚአን ኣርባዕተ ጌርና ኣለና። መጀመርታ ሓደ ቋንቋ ጥራሕ ትዛረብ ኣለካ። ነቲ ቆልዓ ከም ንዓቢ ጌርካ ፅሩይ ዝኾነ ቃላት ክትዛረቦ ትክእል ኣለካ። ፅንፅዋይ ቀፃሊ ክትነግሮ ትክእል ኣለካ። ፊደላት ከተንብበሉ፣ ፊደላት ትግርኛ ቀፃሊ ከተንብበሉ፣ በ፣ ቡ፣ ቢ፣ ባ እንዳበልካ ክትፅሕፍ ከዓኒ ከተለማምዶን ምልምማድ ክትገብረሉን፣ ኣርባዕተ ኢልና ኣለና። እቲ ሓሙሸይቲ ከዓ ብዝተኻእለ መጠን ከምቲ ናትካ ቋንቋ ዝዛረቡ ቆልዑ ወይ ቤተሰብ ወይ ስድራ ቤት ወይ ኮሚኒቲ ኣብ ዘለዉ ቦታ ነቲ ቆልዓ ቀፃሊ ክትወስዶ ከዓ ብጣዕሚ ኣገዳሲ ኮይኑ ይርከብ ማለት እዩ። እዚ እውን ኣነ ኣብ ናተይ ቤት ዝጥቀመሉን ኣብ ፅሑፋት ብዝረኸብክዎ፣ ሪሰርቸርስ ከም ዝብልዎን ማለት እዩ። ስለዚ ስለምንታይ እዚ ኩሉ ግዜ ኣብ ሓደ ኮሚኒቲ ሓደ ቋንቋ ይዝረብ ተኮይኑ፣ ኩሉ ግዜ እቶም ኣብቲ ኮሚኒቲ ብዙሕ ዝመላለሱ ነቲ ቋንቋ ንክመልክዎ ግዜ ኣይወስደሎም እዩ። ምክንያቱ ንኣብነት ቆልዑ ንበል ካብ ዓዶም ወፂኦም ክነብሩ ከለዉ ኣብ ትምህርቲ ክኸዱ ከለዉ ኣብቲ ዝኸድዎ ትምህርቲ ካልእ ቋንቋ ስለ ዝዝረብ ነቲ ካልእ ቋንቋ ምስቶም ቆልዑ ክፃወቱ ከለዉን ኣብቲ ትምህርቲ ክመሃሩ ከለዉን ብብዝሒ ስለ ዝጥቀምሉ ቀልጢፎም ነቲ ቋንቋ ይመልክዎ። ልክዕ ከምኡ ትግርኛ ከዓ፣ ምስ ቋንቋ ትግርኛ ዝዛረቡ ግሩፕ ወይ ኮሚኒቲ ወይ ማሕበረኮም ብዙሕ ኣብኡ እንተ ደኣ ወሲድካዮ ነቲ ውላድካ ምስቶም ቆልዑ ክዛረብ ክፃወት ገለ ንሓድሕድካ እውን እቶም ወለዲ ኩላትካ እውን ሓደ ዓይነት ቋንቋ ክዛረብ ክሰምዓካ ከሎ ነቲ ቋንቋ ብቐሊሉ ክመልኮ፣ ብዙሕ ምስ ሰምዖ ብቐሊሉ ከዓኒ ክጥቀመሉን ክመልኮን ይኽእል ማለት እዩ። እዚኣ ከዓ ኣዝያ ኣገዳሲት እያ። ክትግልሎ የብልካን ካብቲ ሕብረተሰብ ማለት እዩ። ስለዚ ብመጠን እቲ ኣብቲ ሕብረተሰብ ዝሃለዎ ብኡ መጠን እዩ ነቲ ቋንቋ ናይቲ ሕብረተሰብ ዝመልኮን ዝኽእሎን ማለት እዩ። ሻውዐይቲ ከዓ ንውላድካ ተተኻኢሉ ገና ገና ኣብ ማህፀን ከሎ፣ ኣብ ጥንሲ ከሎ ማለት እዩ፣ እቲ ትዛረቦ ቋንቋ ኩሉ ግዜ ንሓድሕድካ ትዛረብ ከለኻ ከም ትሰምዕ ፈሊጥካ፣ ኩሉ ግዜ ንሓድሕድካ ንስኻን ሰበይትኻን ክትዛረብ ከለኻ በቲ ናትካ ቋንቋ ኣደ ክትዛረብ ኣለካ። ምኽንያቱ ሪሰርቸርስ እንታይ እዮም ዝብሉ? እቲ ዕሸል ኣብ ማህፀን ናይ ኣዲኡ ከሎ ኣብቲ ከባቢኡ ብዘሎ ድምፅታት፣ ብዘሎ ቋንቋ፣ ብዘሎ ሙዚቃ ኩሉ ይፅሎ እሞ ክውለድ ከሎ እውን እቲ ኣበሃኽያ ናቱ ከምቲ ናይቲ ሕብረተሰብ ክሰምዖ ዝወርሐ ወላ እቲ ኣበሃኽያ ሪትም ናይቲ ኣበሃኽያ ቶን እውን ከምኡ ዓይነት ኮይኑ እዩ ዝበኪ እዮም ዝብልዎ ማለት እዮም። ምኽንያቱ ሕብረተሰብ ካብ ሕብረተሰብ ኣበሃኽያና ኩላትና ስለ ዝፈላለ ማለት እዩ። ስለዚ እዚኣ ምስቲ ቀዳመይቲ ትኸይድ እያ። ንሓድሕድካ ኩሉ ግዜ ኣብቲ ገዛ ሓደ ቋንቋ ምጥቃም ከይተወልደን ምስ ተወልደን ክንገብሮ ዝግባኣና ነጥቢ እዩ ማለት እዩ። ኣብ መበል ሻሙነይቲ ከዓ ዓቕሊ ምግባር ማለት እዩ። ብዓቕሊ እዚ ኩሉ ትገብሮ ዘለኻ ሕጂ ቀልጢፉ ዘይመለኸ ኣብ ቀዳማይ ዓመቱ፣ ኣብ ካልኣይ ዓመቱ፣ ኣብ ሳልሳይ ዓመቱ፣ ኣብ ራብዓይ ዓመቱ ዘይተዛረበ ኢልካ ተስፋ ክትቆርጽ የብልካን። ተስፋ ከይቆረጽካ ብዓቕሊ ቀጻሊ ነቲ ቋንቋ፣ ነቲ ናትካ ቋንቋ ኣደ ማለት እዩ፣ ኣብ ውላድካ ክተስርጾ ክትእትዎ ቀጻሊ ተስፋ ብዘይምቑራጽ ዓቕሊ ብምግባር ክትዓይን ክትሰርሓሉን ከም ዘለካ ከዓኒ ሪሰርቸርስ ይዛረቡ። ንሕና ከም ንሪኦ እውን ደቅና ደቂ 3 ዓመት ከለዉ ዝዛረብዎ፣ ደቂ 4 ከለዉ ዝዛረብዎ፣ ደቂ 5 ከለዉ ዝዛረብዎ፣ ደቂ 6 ምስ ኮኑ ዝዛረብዎ ክትሪኦ ከለኻ ቀጻሊ ሓደ ዓይነት ቋንቋ እንዳሰምዑ ኣብቲ ቤተሰብ ዝመጹ ኩሉ ግዜ ቋንቋኦም እናማዕበለ እዩ ዝመጽእ ማለት እዩ። ናይ መወዳእታ ኣዝያ ኣገዳሲት ዝብላ ከዓ ኣነ ከዓ ዝተዓዘብኩዋ ካብ ናትና ሕብረተሰብ ዝረኣኽዎ፣ ገለገለ ወለዲ ነቲ ቋንቋ ናይቲ ዓዲ መታን ክመልኩ ኢሎም ደቆም ከዓ ትምህርቲ ክኸዱ ምስ ጀመሩ እቶም ደቆም ማለት እየ፣ ነቲ ቋንቋ እቶም ደቆም ቀልጢፎም ስለ ዝመልክዎ፣ እቶም ወለዲ ከዓ ነቲ ቋንቋ ናይቲ ዓዲ ስለ ዘይፈልጥዎ ወይ ከዓ ስለ ዘይመለኽዎ ቀልጢፎም ነቲ ቋንቋ ናይቲ ዓዲ ክመልክዎ ኢሎም ኣብ ክንዲ ብቋንቋ ኣዲኦም ምስቶም ደቆም ዝዛረቡ ብቋንቋ ናይቲ ዓዲ ይዛረቡ። ንረብሓ እቲ ቆልዓ ኢሎም ዘይኮኑ ንረብሓ ገዛእ ርእሶም ነቲ ቋንቋ ናይቲ ዓዲ ንክመልኩ ማለት እዮም። እዚ ብምግባሮም ነቲ ቆልዓ ብብዙሕ መንገዲ ይሃስዮ ኣለዉ። ሓደ ቋንቋ ኣዲኡ ክመሃር መሰሉን ግቡእን ከሎ ቋንቋ ኣዲኡ ይነፍግዎ ኣለዉ። ካልኣይ ቋንቋ ኣዲኡ ወይ እቲ ናቱ ሕብረተሰብ እቲ ናቱ መንነት ብዙሕ ኣገዳሲ ከም ዘይኮነ መልእኽቲ የሕልፉሉ ኣለዉ። ሳልሳይ ስድርኡ ቋንቋ ናይቲ ዓዲ ከም ዘይክእልዎ ስለ ዝፈልጥ ንስድርኡ ኣነኣኢሱ ክሪኦም ይኽእል። ዝኾነ ነገር ክዛረቡ ክገብሩ ከለዉ ኣይኣምኖምን። ምትእምማን ኣብ ቋንቋ ማለት እዩ። ምናዳ ምትእምማን ኣብ መንጎ ወላድን ኣብ መንጎ ውሉድን ይጎድል ማለት እዩ። ስለዚ እዚኣ ከዓ ከነወግዳ ይግብኣና እዩ። ነቲ ቋንቋ ናይቲ ዓዲ ብኻልእ መንገዲ ጌርና ኢና ክንመልኮ ዝግብኣና እምበር ምስ ደቅና ብምዝራብ ንደቅና ነቲ ግቡኣቶም፣ ነቲ መሰላቶም፣ ናይ ቋንቋ ኣዲኦም መሰሎም፣ ባህሎም፣ መንነቶም ነፊግና ኣይኮናን ቋንቋ ናይቲ ዓዲ ክንመልኮ ዘለና በሃላይ እየ። ስለዚ ክሳብ ሕጂ ምሳይ ስለ ዝጸናሕኩም ብዙሕ ኣመስግነኩም። ሳብስክራይብ፣ ሼር፣ ላይክ፣ ኮመንት ክትገብሩ ብኽብሪ ይዕድመኩም። ርእይቶኹም ኣብ ታሕቲ ግደፉለይ። ርእይቶኹም ኣዝዩ ኣገዳሲ እዩ። ንስኻትኩም ኣዚኹም ጠቐምቲ ምዃንኩም ከዓ ክዘኻኽረኩም ይፈቱ። ብኻልእ ኣጋጣሚ ክሳዕ ንራኸብ ሰሰናዩ ንኹልና እናበልኩ ኣብዚ ክገድፈኩም እየ። የቐንየለይ።